سلام مسكولاتكم يخون أنا لما عاد ممتي كأني بدعمي فايتال زهون information حيزلكم ممتي له بخبرة خاي حتىكم كل سب شركة قبرو شركة راح تيكون ناس يدولكم كتزارب ونسب بعفكم يكون بدلهم هنا كل سب فوتو زلوا information سلزخون مالتيو الزخونة تذكرت له إسرائيل حجي مس حماس تي جزء سلز آخره it's leading to World War III. حجي to World War III خني كم منيو ذكايرو زلوا تبلنا هاني. There's powerful entities. The one world order يبهالو. They want to control the world. نساتهم كأني عسرت سلسلة فاميليوم حسر بلي خنبركم مالتي. عسرت الثلاثة فاميليوم ساعتهم كأقول له مناتي shadow government, deep state, secret society, the elites كم ننبين عن الشميز اللهم مالتي حجي كافتم عسرت خلته كافتم عسرت ثلاثة فاميلي كلته منشن كوبركم حاده the Rockefeller bloodline بحاله حاده خاني the Rothschild bloodline بحاله مالتي هم يكونوا نزعلهم كنترول كوبرو حجي حاده خبأتهم هنري كيسنجر بانتاي اللي تزايبوا نعطاتهم سلوغان مالتيو Who controls the food supply controls the people. Who controls the energy controls the continent. Who controls the money controls the world. حجي بحاتيرو انت عمزولو نازلو they control the food, banks, religion organization, terrorist organization بومبولو ازي على مولو فاتيكان كيتورفو كنترول يمزو قبرو بومبولو ازي religionات حجي هذا حاجة for example ناي توهادو هندي بأسن قلن سلازري already control تجاري it's nothing تماشتي كون already تماشتي حيلي يقولون بلا علي control تكون يعني حجي ناي سياسة فورقي ناي socialist communist ideology سلازلو نزاتهم كون عرب التعميم سفوتو بالتعميم بعض الدليل ومناتو تناتاتهم سرح سلسرح مالتي بتم زي تقوموا مناتهم سرح زي سرح سبات كاني كان بعد جان اف كي كينيدي قتلومو كان بعد ملس زيناوي قتلومو مناتو ناتاتهم اجندا سلازي قبرو نساتهم السلام نهزبهم نعدهم سلازو موتو مالتيو بعد سياسة فرق خاني نباور حجنتهم باور زدلي سبع نعتاتهم يوم زدلي زي جونسايد تخيل نعتقرأ كي تعرفه كم تنريو ذنبرنا مجبي حزنا متينا حزنا يتمليسنا شعبيا زي يريترا متصابياتنا يعطوني بالحرارة زي عتيو متصابينا بقصير كمان جيم من صوتهم يروم هنياتو نساتهم بالعالخوينهم كل نساتهم يبدأ خيرون يروم بتم كلته عابين إساس نتاتهم بابت يوم نبرن نساتهم حيلي يقولون مسناي عالم حيالات نسيخات مبزحت زبنا زي تربرو زنبرا مالتي معري عديس أباءاتهم دمولوسوهم مالتي هنياتو تغارو تقرأ كتسعر عيدلي وانيرو the reason تقرأ كتسعر عيدلي ومهنات كاني تأركب ذكابنا انتا وصل زلا نساتهم كاني زوم الخوة سبع له نسو كاني تديابلوسي خاويهم orders رخو بعد هتلر order خاويهم زرخو نزوم كلهم communist country order زوم elite زوم عبيتي زوم musicians اللي على زلو عالبيانس كلها تمزياتهم already تسوي اليوم نتي ناي ديابلوس متحدة دار ورد نسو حيليه بومي دلا يوم يزقبر لهم نعي أمك السرف زقبر بقول له مناتي أديس أباتي يوم زلوا نساتهم يوم العالم تغير يا زلا كله تي شيطان سين سلست عامة فرعان كنا يجسي حجي نسو prince of the world يزلوا حجز كل حما أنا قرب عالم زكاية زلوا حيل سلوا شيطاني أوكي مسوخاني حجن ساتهم التنقل كنترول يقبرو banks كنترول يقبرو religion organization كنترول يقبرو terrorist organization كنترول يقبرو فاتيكان كيتر كنترول يقبرو عاب إيدهم يا زلا ترجم الشيطان already نتابع خريستيان آتي وايو ناي كاثوليك يكون ناي توادو يكون ناي بنت يكون بومولو آتي وايو already take over كيرمين the new world order is already establishing حانتي government حانتي currency حانتي religion already established ندخون يزلو already فيديو تاتالن نخطي واتقولهم نسو خنتا يقبرو له population
ዲክሪስ ክገብርዎ ደልዮም ኣለዉ ዲፖፑሌሽን ኣጀንዳ 21 ኣጀንዳ 2030 እዩ ዝብል ሕጂ ሓንቲ ጆርጅ ጋይደንስ ዶን ትበሃል ኣላ ኣብ ጆርጅያ እስተስታቹ ሕጂ ንሳ እንታይ እያ ትብል they want to maintain humanity under 5 million ካብ 8 ቢልዮን ናብ 5 ሚልዮን ከውድሉ እዮም ዘለዉ ይገብርዎ ኣለዉ እዮም በዓል ብልጌት ከይተርፉ ኣፉ ውፅኡ ኣብ ፓብሊክ ተዛሪብዎ እዩ ብምሉእ ዝገብሮ ዘሎ ኣብ ኣፍሪቃ ኸይዱ ኣብ ህንዲ ኣብ ኣፍሪቃ ቫክሲኔሽን ስርሖን ንኩሉ እዘን ሰብ እዩ ዝውድእ ዘሎ ማለት እዩ ኤኒዌይ ፅራሕ ቢላ ክዛረቦ ምክንያቱ መዓት ኢንፎርሜሽን እዩ ዘሎ ኤኒቲንግ ካብ ንላዕሊ ኢንፎርሜሽን ዝደለየ ሰብ ግን ናብቲ ናተይ ፌስቡክ መፅኡ ኣነ ክህበኩም ንኽእል እየ ሕጂ ምስኡ ከዓኒ ከመይ ገይሮም እዮም እቲ ፖፑሌሽን ዲክሪስ ክገብርዎ ደልዮም ዘለዉ እንተበልና ከዓኒ they use after ምግብና GMO which is poison they create bioweapon virus ታስን ባዕላ ከማያ vaccination abortion war ብዙሕ ነገር ክዛረብ ኣይክእልን እየ ምክንያቱ they will shut me down ሕጂ እቲ ሓደ ነገራት ጥራሕ ክነግረኩም ዝኽእልን ፕራይቬት ግን ክረድኦኩም ክእል እየ ኣስፊሐ እንድሕር ካንታክት ክግብሩ ንኽኢልኩም ማለት እዩ ሕጂ ዝውግእ እንዳዓበየ እንዳገፍሐ ዝኸይድ ኣሎ ምስኡ ከዓኒ ሓንቲ ክንርዳእ ዘለና ኣብ ኢየሩሳሌም ማዕረ ሓማስ ኣትዮም ብዝኩሉ ዕንወት ዝፈፀምዎ ምክንያት ከምቲ ሃይ ኤክስትሪምሊ ሃይ ሴኪሪቲ እዩ ዘሎ ኣብ እስራኤል ከመይ ገይሮም ዳኣትዮም እንድሕር ኢልና እቲ ፕራይም ሚኒስተር ናይ እስራኤል ንባዕሉ he's a member of the Freemason ንሱ ባዕሉ ኤሊት እዩ ከምኣቶም ካብቶም ፓወርፉል እዩ ካብቶም ፓወርፉል ሕጂ ፈሊጥዎ ነይሩ ሂኑ ከም ዝመፁ ፈልጥ ነይሩ ምክንያቱ ኦልሬዲ እቲ ዋን ወርልድ ኦርደር ስታብሊሽ ስለዝተገበረ ኩሉ ሬዲ ስለዘሎ ኦልሬዲ እታ ወርልድ ዋር 3 ክጅምርዋ ስለዝደልዩ ኣብቲ መወዳእታ ወርልድ ዋር 3 ኬኣስ ክኸውን ኣሎ ምእንቲ እቲ ኣንታይ ክራይስት መፅዩ ኣብ ዓለም ንክነግስ እቲ ዓለም ምእንቲ ኢላ ክትወድቀሉ ወርልድ ዋር 3 ጥሜት ሜድ እዚ ፋሚን ክንደይ ሕማምን ገለን ክንደይ ነገር እዮም ክሰዱ ብሕጂ ካልኣይ ከዓ ክሰዱ እዮም ቫይረስ በዓላቶም እዮም ክሬት ክገብሩ ዘለዎ ማለት እዩ ሕጂ ንእስላም ይጥቀምብሎም እንዲኦም ሕጂ እስላም እንታይ እዩ ናታቶም ሚሽን the Islams will conquer the world ፈቲሆም ፀሊሆም እስላማይ ካንከር ክገብራ እዩ ንዓለም ኦኬ it's written ኣብ መፅሓፍ ቅዱስ ዝተፃሕፈን ዝኾነ ነገር ክሓልፍ ኣሎ ማስ ሸይጣን 3 ዓመትን ፈርዓን ክነግስ ኣለዎ ንሱ ከዓ እስላም እዩ ዝጥቀም ሕጂ እስላም ን12 ኢማም መሃዲ ንዑ እዮም ዝፅበዩ ዘሎ ንሱ ከዓኒ ናና አንታይ ክራይስት ማለት እዩ ንሱ ከዓ when he has to reign ኣብ ዓለም for 3.5 years under Sharia law ይኸዓ ንሱ ዘመሓድር ንዓለም ማለት እዩ ሕጂ ንሱ ምስ መፀ ተማርኩ ደቢስ ኦልሬዲ ወፅያላ ኩሉ ዘድሊ ነገር እቲ ገንዘብ ኦልሬዲ የውፅዮም ኣሎ ዋን ወርልድ ከረንሲ ሬዲ ቀልጢ ሕጂ ይቀራረብ ኣሎ ማለት እዩ ኩሉ ፕሪፔርድ እዩ ዘሎ እዚ ጆኖሳይድ ናይ ትግራይ በዓላቶም እዮም ቢሃይንድ ነይሮም እምበር ኢሳያስ ኣፈወርቂ ሓይሊ ይብሉን ዓብዪ ሓይሊ ይብሉን ንሳቶም ፓፐትስ እዮም ኦኬ ናይ ኮሚኒስት አይዲዮሎጂ ናይ ሶሻሊስት አይዲዮሎጂ ሒዞም ስለዝካየዱ ንዓታትዮም ዝደልኹም ዝረድኹም ኣንተው ማለት እዩ ሕጂ ኩሉ ዝኾነታት ዝካየድ ዘሎ ብዓለም ብጣዕሚ ዝሕዝን እሞ ከዓኒ ብዙሕ ሰብ ከዓ ይርድኡን እዩ ዘሎ እንተኽኢልኩም ሙቪላ the red dawn ትብል ንሳራ ኣይዋኹም ከም ስርዓት ኣብ ኣሜሪካ ከኣትዉ ከለዉ በዓል ራሽያን ቻይናን ማለት እዩ ራሽያን ቻይናን ንዓለም ክጎብጣ እዚ ዘሎ ኣይሲስ ኦልሬዲ ኣትዮም እዮም ባይ ዘ ወይ ኦልሬዲ ኣብቲ ናህና ሶይል ኣብ ኣሜሪካ ኣትዮም እዮም ኦልሬዲ ትሬኒንግ ካምፕ ኣለዎም ስሊፒንግ ሰልስ ይበሃሉ እዚ ኩሉ ቦርደራት ክንዓፅዎ ዝንደሊ ዝነበርና ምእንቲ ንሳቶም ስለዝኣትዉ ዝነ ኦልሬዲ ኣትዮም ሲ ምሳና ዝኮፍ እዮም ኣለዉ እታ ኦርደር ምስ ሃብዎም ግን ክትስዮም በቃ ውድኡና እዮም ሕጂ ጎይታ ዝግ ዘሎ እቲ ተፃሕፈ ስለዘይተርፍ ወዲ ሰብ ኦኬ ሜንታሊ ፊዚካሊ ስፒሪቹዋሊ ሬዲ ክኸውን ኣለዎ ምክንያቱ ሬዲ እንድሕር ዘይኮንኩም ካብ ሕጂ ትሒዝኩም እቲ ነገር ምስ ወድቐ ሃንድል ክትገብሩ ኣይትኽእሉን ኢኹም ናብ ፅላለ ናብ ክንደይ ነገር ከድበል ክኽእል ይብኹም እዩ ሬዲ ኩኑ ሜንታሊ no what is taking place ለንዘል ካብታ ናይ ኤሪትራ ፖለቲክሲ
ኢትዮጵያ ኤርትራ ትግራይ ክንወፅእ ኣለና ኣብ ዓለም ሲ እንታይ ይካየድ ኣሎ ኢልና ሲ ክንሓስብ ክንክእል ኣነ ንብዙሓት ኣዘራሪበ እየ ሓደ እዝኒ ዝህበኒ ሰብ ሲኢነ ማንም ሰብ ዝህበኒ እዝኒ ሲኢነ እዚ ኣብዮት ኣባዘ ወንጌል ኣብ ትግራይ ዘሎ ያንግስተር ሂዝ ማይ ጉድ ፍሬንድ ንሱ ኣባዘ ወንጌል ክንደይ ምስጢራት ሂብዎ እዩ ንሱ ጥራሕ ኣነ ካብ ህዝብና ሓደ ዝርድአኒ ዝረኸብኩ ምክንያቱ ንሱ ምስ ኣባዘ ወንጌል ስለዝነበረ ኩሉ እቲ ኣነ ዝብሎ ዘሎ ሕጂ እቲ ካልኦት ፕሮፌሲ ዝሃቡና ማለት እዩ ንሱ ኦልሬዲ ፈሊጥዎስ ንሱስ ንዘራረብ ኢና he's the only person that understands what's taking place ምክንያቱ ኣባዘ ወንጌል ኤክስፕሌን ገይሩሉ እዩ ኣባዘ ወንጌል ከዓ ነጊሩና እዩ ኢትዮጵያን ኤሪትራን ውግእ ዶ ምስ በለ ናይ ዓለም ውግእ ተንሓያላት ክትስኣ እየን ኢሉና እዩ ክንደይ ደም ብሕጂ ክፈስስ እዩ ጥሜት ገና ብሕጂ ክመፅእ እዩ ሜን ሜድ ፋመን ኣብ ዓለም ተራእዩ ዘይፈልጥ ነገር እዩ ዝመፅእ ዘሎ በጃኹም ሓደራ ኢንፎርሜሽን ዝደሊ ሰብ ካንታክ ይግበረና ፌስቡክ I'm willing to help you I'm willing to share with you whatever ዝኾነ ነገር እዚኣ እንዳበልኩ ሓንቲ ኢምፖርታንት ቪድዮ ኣላትኒ ንስኻ ንርኣያ ብሓንሳብ እግዚኣብሔር ጎይታ ምስ ኩላህና ይኹን ኩላህና ፕሪፔር ክንከውን ኣለና ምግቢ ግዝኡ ናብ perishable food medicine ኩሉ ዘድልየኩም ነገር ምክንያቱ they might hit the grid ሕጂ ኤሌክትሪክ ዘይብልና ክንከውን ኢና ከመይ ጌርካሲ ፕሪፔር ትገብር እንተ ኤሌክትሪክ ዘይብልካሲ how do you prepare ንሱ ባዕልካትኩም ሓሲብኩም ጀነሬተር ዲኹም ትገዝኡ ወላ whatever you need ዚ ባዕልካትኩም ሓሲብኩም ካብ ሕጂ ትሒዝኩም ምክንያቱ ኩሉ ነገር እዚ ሰፕላይ ቼን ዶ ከብልዎ እዮም ምክንያቱ ውግእ ስለተላዕለ ገንዘብ ክትወድቕ እያ ተኺልኩም ወርቂ እንተ ገንዘብ ኣለኩም ወርቂ ትገዝኡ እምበሪ ዶላር ክትወድቕ እያ ክንደይ ነገር እዩ ዝካየድ ዘሎ ምክንያቱ ኦልሬዲ ከዓ ናብ ዲጂታል ማኒ ክቅይርዎ እንዲዮም ዝሓስቡ ዘለዉ ድሕሪኡ እቲ ናይ ኣንታይ ክራይስት ክነግዝ ከሎ በታ ማይክሮቺፕ ገይሩ ብኡ እዩ ኮንትሮል ክገብሮ ንዓለም ማለት ንሳ ዝወሰደ ከዓኒ ንዘለኣለም ንገሃን ንብሳት እዩ ምሕረት የለን እዚ ፈሊጥኩም ፕሊዝ ሓደራ ሉክ into it ተማሃሩ ፍለጡ ብዙሕ ነገር ኢንፎርሜሽን ኣለና ና ፌስቡክ ኣብዚ መፅእ ዝዛረብ ዘለኹ ትግርኛ ፅሒፈ ስለዘይክእል ኣሊስ ብትግርኛ ገይረ ተዛሪበ ክርዶም ኢለ ዝመፅእ እምበረ ኣብ ዩቱብ ከማን ድሌት ኣይነበረኒ usually ኣነ ኣብ ፌስቡክ ኤቫንጀላይዝ ገይረ for many years መብዛሕትኦም ግን ኣይርድአና እንግሊሽ ስለዝብሉኒ ብዘረባ ገይረ ክመፅእ ኢለ ዳስዋይ መፅእ እዚ ዝዛረብ ዘለኹ ማለት እዩ ሞ የቤት ጎይታ ምስ ኩላህና ይኹን ዛ ቪድዮ ረኣይዋኹም God bless you. Being dead serious, folks. There's a lot of intel coming in and out. A lot of very serious people. The situation in the United States is now at a DEFCON level. We haven't been at it a long time. There are unquestionably cells operating in the United States right now that are ready to impart a lot of pain and death upon people in the United States. I'm going to say to you today, if you can avoid big cities, try to. At least until things maybe simmer down a little bit. If you can avoid big cities, I understand, but keep your head on that swivel. Keep your eyes open. Keep the Bluetooth headphones out of your ears. Everywhere you go, look at the exit. Look at it. You're sitting in a restaurant, I want you to understand there's an exit in the back of the kitchen. You're sitting in a movie theater, try to stay somewhere where you can access an exit, or sit near the end so you can get out quick. If you can arm yourself and protect yourself and you're willing to train with it, then do it. If you can't, I want you to understand that you could be a victim too. There's credible information out there, more than credible information, that some of these people, some of these savages are in the country right now. What they're planning to do, I don't know. There's some speculation that they're looking to buy rifles, maybe of the belt-fed variety, seek population centers, and do some damage like they did in California and Orlando. The fight is absolutely coming here, folks. Our border is absolutely out of control. We have no idea who's here right now. And clearly some of the people here want to do damage.